ዓበይቲ ዓዲ ኣስካ ንኡስ ዞባ ገልዓሎ ከም ኣካል ናይቲ ኣግራብን እንስሳ ዘገዳምን ንምስሳን ዝካየድ ዘሎ ጻዕሪ ንጥፈታት ሕሩም ሕዛእትን ምድንፋዕን መበቆላዊ ኣግራብን እንስሳ ዘገዳምን ንምዕቃብን ኣበርቲዖም ከም ዝሰርሑ ንኤሪና ኣብ ዝሃብዎ ሓበሬታ ገሊጾም። ንሳቶም ኣብ ሓበሬታኦም ቅድሚ ነዊሕ ዓመታት እቲ ከባቢ ብኣግራብ ዝተሸፈነን መጽለልን መዕቆብን ዝተፈላለዩ እንስሳታትን ምንባሩ ጠቒሶም፣ ምስ ግዜን ዘይውሕሉል ኣጠቓቕማን ግን እናበረሰን እንስሳታቱ እናጸነቱን ከም ዝመጹ ብምዝካር፣ ድሕሪ ናጽነት ምስ ዝተገብረሉ ቆላሕታ ግን እቲ ከባቢ ናብ ንቡር እናተመልሰ ይመጽእ ከም ዘሎ ኣረዲኦም። ብደረጃ ሃገር ዝወጸ ኣዋጅ ሕሩም ሕዛእቲ ነቲ ከም ባህሊ ሰሪጹ ንነዊሕ ዓመታት ዝቐጸለ ምዕቃብ መበቆላዊ ኣግራብን እንስሳ ዘገዳምን ዘራጉድ ምዃኑ ድማ ኣገንዚቦም። ኣብቲ ከባቢ ልዕሊ 10 ዓይነታት መበቆላዊ ኣግራብ ከም ዘሎ ዝሓበሩ እቶም ዓበይቲ ዓዲ፣ ነፍሲ ወከፍ ገረብ ፍሉይ ጥቕምን ኣገዳስነትን ከም ዘለዎ ብምሕባር፣ ዝኾነ ሰብ ኣቑጽልቲ ይኹን ጨናፍር ገረብ ብዘይ ፍቓድን ሓበሬታን ሽማግለታት እቲ ከባቢ ክቖርጽ ክልኩል ምዃኑ ኣነጺሮም። ዓበይቲ ዓዲ ኣስካ ኣብ መወዳእታ መበቆላዊ ኣግራብን እንስሳ ዘገዳምን ንምዕቃብን ንምስሳንን ኣብ ዝካየድ ዘሎ ዕቱብ ጻዕሪ ምስ ሚኒስትሪ ሕርሻ ተወሃሂዶም ብዕቱብ ይሰርሑ ከም ዘለዉ ገሊጾም። ኣስካ ሓንቲ ካብ ምምሕዳራት ከባቢ ኢንገል ንኡስ ዞባ ገልዓሎ ኮይና፣ ኣብ ምግፋፍ ዓሳ፣ መጓሰን ሕርሻን ዝነጥፉ ልዕሊ 150 ስድራ ቤታት ኣለውኣ።